دمتي راديو رنا ينزلنا كبرات تختاتلت مدب لما عنتي عدوم قاشنا حونا سنة يسكدوم هايلة كاب بازل سويسرلاند سمع اسك سنة يوني أنا خمس فلتك ودعني جرماني خلينا نركب بين ما أستعن بازل قد كايد قاعد سلام يوني مجمرة غني الليمو ناب راديو رنا سلازة عدم كاني نحن خندي ما كم ترخيب الله هو نا عدم كيارات نيرو مالتي ود جرمن تراي كون ود جفينغ ود عد خاي نيره هو حجكن كاب نايز عامت ورح 4 ميازيا بيلن ناب سويسرلاند ناب بازل قير الله هو سلازي ود سويس ود جرمن مو تسامي عكال هو بتاعم تصبق سويسرلاند طعم عدي هدو عدي نبرو لتخل نسي وساني أوه. من البات نخلهم تختاتلتي دمتي راديو رنا سمعنا زلوا بزي كفوت مدرخ اوبن مايك عديمنا زلنا حونا سنا يسكدم ابا الفصاميت شماغله اب سويس تزي تغاغي حكه هو انا برغيد حمودي خا هو دارغا خم نتصاسب ريتي كب هو اب سويسرلاند ابال فصاميت شماغله برغيد حمودي اب ناي ودبان ناي تمرتن كا كوم وينه تمديبه يسرح الله زياده كحجي امهنا صوي زلو ስለዚህ እሱ ይመስል እጅግን ከም ተራሰብ ከም ሰናይ ከም በቃ ከም ተራሰብ ወሃብ ሪቴ ክብ هو انا ነፃ علل كان ያዘላ ነፃ ኮይንካ ምሳይክ ትዕልል የደሊ እሺ ان ሰናይ حوي تي تصحفو تسدو ملختات via فيسبوك كل شيء بيزكاتاتلو ان نبي حقق حساب تعنا زلو كريتيسايز تقبر نبعلخا نتناتكا محبر نصلاي طرح زي كونس كم معدام سيلكا تقرب سبيقه بتعمي خاتغرمني ماسي كم بوزيتيف راي حج دسيلني اذن بوبو زكاتاتلو مالتي اوكي يعني اللي يوني ايوه اسك حجي دحن طويوي كيبلنا تخيلنا نبتي مديبه زلو تحستم ساخ علل كاتو سنه حوي ما اسي خجمير كاسك ناب برغد حمد خصمبر يوني مجمرا نذهب كيريتو يمسكنك يغني لي انا انصار صلاي خاطر زي كونه تزعوي قالسي انصار غزا وشخن تحساس وخن مخوني زامن لعلي هقدف كسعر كقله راي زدلي نقله تدلي خا ناتك حيلي ناتك بقعت كب كتبلو لك ناتك بقعت كب كبل نحر كوينه خا كتصرب علو تي ححماو خصهل لو الا لو كومو غيركا ايو قالس عرزغل نعاي قالس زبير تراسي اب سبعتات كجمر كله استبالا شو خيني يسمعني كله دحان انصار وشطنا ينغبرو انصار قالسنا ينغبرو قلمل اندا تباهله مودعتون سلنا صنت اندا تباهله ني حبار صلالنا درغن سعر اندا تباهله مودعتو خاب درغ زخفق نخلنا زصن سرعت اتينا مالتي ስለዚህ انا نزقالس زي نقيح يخلو يزدلي سيل كاتراي سحبو توتو تنكفونات نايكونن بزح بدو متي ولا خاب صوتكا ولا خاب سخاس دغمبر مسانا يحازولن لو يقرم قاي اب سرحيتات يكون اخواتات كل غزي لهو موها بزلعله يغوي اجن سلمنتا يخا مو كعرم نحر كوينو قالسنا كو وشطنا خصرب خل الله سيل كاتراي تدف تراي صلاينا اندابلنا ايكونن كريزلو تزعبي قالسس انصار وشطنا يخون زلو انصار تحساسبنا خون زلو معناتي اب برغيرنا حمدو اب يا دارغا خبغسن كله كم اكلون يري من الوات ابت علت اسرا ورحشومونتنا 2022 اي تساتفكن قدمو جن ناي جوبينغن ناي كم ناي ياكل ابومبر ينيره شوعات ختماتات كوينن اب علت 10 شوعات تنصق كس قريبنا نيرنا بحقاو منقد خنبلو كن كتطو كنبلو بدحرو كن كتطو كنبلو يكالنا قدمو كن ابز تغبر اخيباتات انا زخونه ناي غونه سغوم تخي وسد يزدف نيره بجاخوم زخونه خيتاتو دحر كن سغوم تتوسيدو
ካብኡ ድሓር ብኤውሮጳ ደረጃ ናብ ስዊዝ ናብ ገለ ምኻድ መፅዮ ሽዑ እቲ ስጉምቲ ምስ ተወሰደ ሓላፍነት ክንስከም ኣለና ኢልና ውዳበታት ጀሚርና ብሱትጋርት ምትእኻብ ጀሚርና ብሱትጋርት እውን መሰር ራብዓይ ርእሰይ ወከልቲ ነርና ኩለን ከተማታት ነናተን ወከልቲ ሰዲደን ከዓ ኣብ ጀርመን ግዝያዊ መሪሕነት ባይቶ ቆይምና ነርና ኣብ ኣባሉ ነረ ብድሕሩ ግን ዓዲ ምቕያር ዝብል ሓሳብ ስለ ዝመፀ ምስ ገለገለ ነጥብታት እውን ነካይዳ ዝምልከት ብዙሕ ዘይመቸኣኒ ነይሩ ጠጠው ኣቢለዮ ማለት እዩ ብድሕሪኡ ናብ ዝመፀ ኣብ ባዝል ከዓ ኣነ እኳ ሓቂ ሓይሽቲ ዓዲ ክላመዶ በጃኹም ኢለዮም ነይረ ግን ቆፅልን ቢርና ልካ ኢና ቆፅልና ይተሕርር ኢሎም ሰይዶም ኣብ ስዊዘርላንድ እውን ኣብ ዝተገበረ ኣኼባ ኣነ እትረፍ ፈጻሚት ክበፅሕሲ ዋላ ከም ኣባል ከማን ክቅፅል ደብል ነይረ ምክንያቱ ቀጥታ ብሕቶታት ምስ ጀመርኩስ ብዙሕ ስንባድ መፅዩ ሕጊ ኣሎ ድዩ ገለ ከምዚ ኣበይ በይናይና ክንከይድ እንታይ ኢኹም ክሰርሑ ፀኒሕኩም ገለ ዝብል ነይሩ ግን ተመሪፀ ከዓ ሓደ ዝያዳ ክሰርሖ ዝደሊ ወይ እውን ትመንእሰይና እውን ኣዝዩ ጉድለት ዝርየሉ ትንቕሓት እዩ ፖለቲካዊ ንቕሓት ካባ ጀሚርካ ማለት እየ ሕጂ ኣብ ክፍሊ ትምህርቲ ኣእትውኒ ኢለዮም ኣብ ናይ ውዳባን ናይ ትምህርትን ምስ ካልኣየ ሰሎሞን ኣብርሃለ ዝበሃል ኮይና ናይ ውዳባን ናይ ትምህርትን ክልቴና ኮይና ንኣልዩ ኣለና ሕጂ እኳ ዝያዳ ምሁራት ኣብ ምርካብ ትምህርቲ ኣብ ምዝርራብ ኢና ዘለና ስዩ ዘሎ ትመደብ إذاعة إرينا صوت مستقل لإريتريا ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ ምሳና ሎም ማዓንቲ ሓውና ሰናይ ኣስገዶም ካብ ከተማ ባዝል ስዊዘርላንድ እዩ ዘሎ ኣባል ፈጻሚት ሽማግለ ብርጌድ ንሓመዱ መቸም ንጽቡቕ እንዲኻ ኩሉ ሻብ ትጓዓስ ሶኖ ክንዚ ግዜ ኣይመጥፋእኻን ኢለ ዝኣምን ሰናይ ሓወይ እስከም እንታይ ኣሎ ክእረም ኣሎ ትብሎ ኣብ ብርጌድ ንሓመዱ ብትሕጂ ኣብቲ ተሳተፎ ስኻ ማለት እየ እወ እዛ ፈጻሚት ሽማግለ ትብልስ ኣይተደጋግማ ምክንያቱ ክብሉ እዮም ሕጂ ምናልባት ዝብሉ ይሰኣኑ እዮም እሳ መሪሕነት ኮንካ ሓሳብ ከምዚ ክትፅሕፋ ይብልካን ዝብሉ ዘረባታት ኣሎ ኣነ ግን ከም ፈጻሚ ሽማግለ ኮይነ ዝህቦ ነገር እንድሕር ኮይኑ እዮም ዝሓቱን እምበር ውልቃዊ ርእይቶ እዩ ልዕሊ ኩሉ ብናፅነት እዩ ዝኣትወኒ ሰብ ኣይፈቱን እየ ዝህቦ ዘለኹ ውልቃዊ ርእይቶ እዩ ኣብ ብርጌድ ንሓመዱ ሓቂ ሓይሽ ብርጌድ ንሓመዱ በቲ ክኾኖ ዘለዎ ዘለኽዎ እምበር በቲ ዘለዎ ብፍላይ ገለ ምስ ገለገለ መሪሕነት ወይ እውን እቶም ከም መሪሕነት ዝረኣዩ ዝገብርዎ ስነ ምግባር ንዓይ ብፍላይ ከም ብርጌድ ንሓመዱ ኮይኑ ክረአ ከሎ ብዙሕ ይውሕደኒ እዩ ግን ክዕረ ዘለዎ ክዕረ እውን እዩ ቃልሰይ ትመንእሰይ እሱ እዩ ዘለና ካልእ ተዝህልወና ክንደይ ፅቡቕ ነይሩ ግን እቲ ዘሎ ኤርትራዊ ሓይሊ እሱ እዩ እቲ ናትና ህልው ኩነታት ኣብ ብርጌድ ንሓመዱ ብዙሕ ክዕረ ኣለዎ ትዛዓበየ ግን ትተሓሳስባና ትካይዳና ስነ ምግባርና ክዕረ ክእል ኣለዎ ሓደ እንታይ ዝጋገ ዘሎ እስከ ንገረኒ ብዙሕ ግዜ ንኣብነት እዚ ጨርቀ መርቂ ብልጭልጭ ዝብል ነገር ንዓይ ከም ሰብ ኣይስሕበንን ክሳብ ሕጂ ንኣብነት ኣነ ሰማያዊት ባንዴራ የብለይን ሰማያዊት ባንዴራ ምህላውና ከም ብርጌድ ንሓመዱ ፅቡቕ እዩ ናትና ምልክት ናትና ኣርማ ምህላውና ፅቡቕ እዩ ፍርቂ ንኣብነት ቅድሚ ሕጂ ሓንሳብታ ቀያሕ ሓንሳብታ ሰማያዊት ነይሩ እዩ ሕጂ ግን ቆሪፅና እሱ እዩ ናትና ምልክት እታ ሰማያዊት ከምታ ንኢሳያስ ዘይመረፅና መንግስትና ይኮንና ንብሎ ዘለና ንዓውና ይመረፅናያን እታ ቀያሕ ናትና ንብል ኣለና ሰማያዊት ናትና ኢና ሒዝና ኣለና ፅቡቕ ምልክት ምህላውና ግን ክትሪኦ ከለኻ እቲ መንእሰይ ኣብ ክንዲ ኣብቲ ሓሳብ ኣተኪሩ ዝኸይድ ኣብነት ክበካሲ ሓደ መንእሰይ ሻርባ ኣለዎ ሰማያዊ ሻርባ ኣለዎ ሰማያዊ ማልያ ኣለዎ ብርጌድ ንሓመዱ ዝብል እንደገና ባንዴራ ኣለዎ ሕጂ ነፍሲ ወከፍ 20-30 እንድሕር ሂብካዮ 67 ይኸውን ኣሎ ክሳብ 9 ክበፅሕ እዩ እንድሕር እዚ ብምሉኡ ቃል ብቃል እዩ ዛረበካ ዘለኹ ኣብ ጨርቀ መርቂ ጠፍእ እንተሎ ክሳራ ጥራይና ንኸስር ጥራይና ዘለና ንወድቕ ጥራይና ዘለና እንድሕር ንሓደ መንእሰይ ከዓ ክንዲ ናይ ሓሳባዊ ናይ ኣእምራዊ ንቕሓት ትህቦ ሰኢልካ ናይ ክዳን ሓድነት ምግባር ብጣዕሚ ሕማቕ ኣዝዩ ክእረም ዘለዎ ነገር እዩ ኣነ ካብ ክንዱ ዝገብሩ ዋላ ቅድሚ ሕጂ ኣብ ፌስቡክ ፅሒፈ ነይረ ካብ ባንዴራታት 20 ሂብካ ምግዛእ ሓንቲ መፅሓፍ ምግዛእ ትበልፅ ምልክት ይሃለወና እታ ባንዴራ ንሓዞ ፀገም የብሉን
ልዕሊ ኩሉ ግን እዚ ዓቐን ዘይብሉ መለይ ጥራይ ንበል ሰማያዊ ጥራይ ንበል ከምኡ እዩ ገለመል ተባሂሉ ነቲ መንእሰይ ኣብ ጌጋ ካኢዳ ኣብ መሰረታዊ መፍትሒ ዘይኮነ ሓደ ግዜስ ባንዴራ ንክንቅየር ንጓየ ዘለና ትብለሉ እዋን ኣሎ ምክንያቱ እቲ ኣብ ስርዓት ህግደፍ ዘሎ ናይ ኣተሓሳስባ ኣካይዳ ባህሪ ስነ ምግባር ኣይተላቃቅናየን ኣለና ምሳና ኣሎ መልእክቲ ኢና ዓመፅቲ ኢና ረዲእካኒ ብዙሕ ነገር ዘይ ከም ምንቅስቃስ ዘይክጠልበሉ ትኽእል ብዙሕ ኣካይዳ እዩ ዘለዎ እዎ ግን ሰናይ ሓወይ ሶሪ ቋሪፀካ እንድሕር ከም ዝትሪኦ ብሉ ሪቮሉሽን ተባሂሉ ኩሉ ሰብ ሰማያዊ ተኸዲኑ ክመፅእ ከሎ ገለ ዓይነት መልእኽቲ ዝህብ ይልለኻ ቀልጢፉ ብርሑቕ በቲ ኤርትራዊ ጥራሕ ዘይኮነስ ዋላ በቲ ወፃእተኛ ማለት እየ ብከምዚ ዓይነት ከሪእኻ ትፈልጦ ብከምዚ ዓይነት ጠሚትካ ትፈልጥ እወ የሱ ጽቡቕ እንዲ ብኸምኡ ክረአ ከለውን ኩሉ ግዜ ዋላ ብሜድያታት ቶም ሰማያዊ ዝገበሩ ቶም ንምልክት ዝቃወሙ ቶም ቀይሕ ካሰብ ምልክ የምብሉ እዮም ግን ንኣብነት ሓንቲ ተኣኽለና ሓንቲ ባንዴራ ተኣኽለና ግን ትሻርባ በሎ ትቆቢዕ በሎ ቲ ማልያ በሎ ልዕሊ ዓቐን ይበዝሕ ኣሎ ተረዲእካኒ ልዕሊ በቃ ብጀካ ንሰፈይቲ ንህብትመሉ ዳኣምበረይ ንዓና ከም መናእሰይ ከም ሕብረተሰብ ዝጠቕመና ኣይመስለንን እዩ ምክንያቱ ክሳብ ክንደይ ርግፀኛታት ኢና እዚ ምንቅስቃስ እዚ ኣብ ዓወት ክነብፅሖ ምክንያቱ ዘለና ደረጃ ንቕሓት ኣዝዩ ተኣፋፊ እዩ ብዙሕ እውን ከሰጉም ዘይክእል እዩ ዘለና ደረጃ ንቕሓት ተኣማሚንካስ ኖ በቃ ኩሉ ዋጋ ንኽፈለሉ ክዕውት ዝኽእል እዩ ኣይትብሎን ኢኻ ስለዚ ናይ ጨርቀ መርቂ ከይከውን ምክንያቱ ንኣብነት ዋላ ደገፍቲ ህግደፍ ዋላ ሕጂ ኣብ ጌጋ ዕላማ ሃለውሲ ምናልባት ናፅነት ንቃለሲና ዝብሉ ሰባት ዝነበሩ እዮም ድሓር ግን ካብቲ ዕላማኦም ካብቲ ፅሑፋዊ ዕላማ ካብቲ ናይ መትከሎም ዕላማ ወሪዶምሲ በቃ ባንዴራ እንበልቢልና ባንዴራ ተኸዲና ተዘይኮይኑ ሳዕስዒና ተዘይኮይኑ እቲ ዝቃለስሉ ዝነበሩ ዕላማ ረሲዖም እዮም ሕጂ ኣነ ብርጌድና ሓመዱ እሱ ከይህሉ ዝዓበየ ስክፍታ እሱ እዩ ስለዚ ትዛዓበየ ኣብ ጨርቀ መርቂ ዘለና ረዳዳ ክቕንስ ጥራይ ኣይኮነን ዋላ ክውገድ እውን ዘለዎ እዩ ናይ ክዳን ሓድነት ዘይኮነስ ናይ ኣተሓሳስባ ሓድነት ክህልወና ኣለዎ ኣነ ብዙሕ ግዜ ዝገርመኒ ነገር እንድሕር ኣሎ ዋላ ኣብ ዋዕላታትና ድዩ ኣብ ጓይላታት ኣብ ዝግበረሉ ንኣብነት ኣብ በርንሲ ናይ ኣዴታት ዘዳለውኦ 4 ኣዴታት ዘዳለውኦ ነይረን ሕጂ ማልያ ናይ ብርጌድና ሓመዱ ዝገበሩስ ሓድሕዶም ክባእሱ 15 ባእሲ ቆፂራ ኣነ ሕጂ ካብዚ ዝኸፍእ ነገር የለን ሕሰቦም ክልተ ብርጌድና ሓመዱ ክዳን ዝተኸደኑስ ሓድሕዶም ክቃተሉ ክደልዩ እሞ ዓሪዕካዮም እንኳን ዓኸኳ እዮም ክባእሱ ዝደልዩ ሕጂ ትግርም ኢኻ ሕጂ ዝመንሰይ እዚ ጀብሃን ሻዕብያን ከማን ክዋራዝየሉ ይክእልን እኮ እዩ ጀብሃን ሻዕብያን ሓድሕዶም ተቃቲሎም ንሕና ንገድድ ኣብ ሓደ ውዳብ ኣለና ሓመድ ንሳት ኣለና ሕጂ እሱ ይትቐንዲ ዘፍራሕካ ደኸምበር ተረዲእዎ ወይ ተረዲእዎ ዝበሃል ደኸምበርና ኣና በቕዓና እዩ ኢልካስ ብዙሕ ግዜ ኣብ ሓሳብ ተኣቱ ኢኻ ኣብ ስክፍታ ተኣቱ ኢኻ ዳሕራይ ብዙሕ ክትሓስበሉ ኣለካ ብቕዓት ሓሳብ ዲስፕሊን ናይ ኣባላትካ ብቕዓቶም ኣካይዶኦም ባህርዮም ስነ ምግባሮም ዝብሙሉእ ድሕር ከም ይውሓድ ይብዛሕ ከም መሪሕነት ድዩ ከም ኣባል ድዩ ከም ተራ ህዝብስ ክትሓስበሉ ኣለካ ደኸምበር ክዕወት እዩ ከምዚ እንዳኸድና እንዳበልካ እሱ እዩ እቲ ቀንዲ ናብኡ ዘብለኒ ናይ إذاعة إرينا صوت مستقل لإريتريا ኣብ ድምፂ ራድዮ ኤረና ኢና ዘለና ክብራት ተኸታተልቲ መደብ ሎማ ዓንቲ ምሳና ሓውና ሰናይ ኣስገዶም ካብ ባዝል ድሓን እታ ኣባል ፈጻሚት ሽማግለስ ሸተት ኢላ ሓሊፈ ኣለኸ ኦኬ ግርን ገበርካ ከጫምፅያትልካ መስለኒ ተሓታትታይ ከጫምፅያትለይ ዘይኮነሲ ከምዚ ምጥቃም ስም ከይመስል እሞ ናይ ባይቶ ልዕላ ኣቢሎም ከዓ ህጓይና ከይውዕሉ ፅባሕ ንስኻ ሰናይ ሓወይ ናይ መፂኻ ኣብዚ ምዝራብ ናይ ኣፍ ጥራሕ ዘይኮነስ ሓደ ካብቶም ኣብ ተግባር ዝሳተፉ ብፍላይ ኣብዚ ጀርመን ዝነበረ ኣብዚ ስቱትጋርት ክንደይ ሰብ ዘዛረበ ተሳተፍካ ኢኻ ኣብ ኩሉ ቪድዮታት ርኤካየ ማለት እዩ ሓንሳብ ገለ ነገራት ይሰምዕ ስኻ እንታይ እዩ ሰብ ተኣኪቡ ክሪኢ ከለዉ ንኣብነት ፖሊስ መፁ መሰሎም ይብዚ ይኽብሉ እጂ እንታይ ከም ትገብሩ ዘለኹም ክበሃል ከሎሲ
كأجي كب سمع كويس نقرأ كذا حق ديو أكون نسخة حن ويجي بلني ويكا حكي يختلون أنت خير خمالتي سلزي توم من سيهات تتنقوا سك بوليس مسؤولو دحن سولو عايزاربوهم قال مسؤولهم سي نحن كم منجستين أقبل جميرهم تردي خاني أجي ويل إذا انتي مخانا نحن ويتمنسينا انتي مخانو رسيعو دي ولا عبزي جرمنسي بوليس دوبل يلو نحرق لنا نقر حتي تكاس حانت سوقم تخمان كتكيدي بالكان تطويل كات حتى تكايات ملسا لك أنا كو منقستي حتى نخا أي بحالني حجي I think إذا نقع حد زيزوغد لنا خوي نسمع عني كم يترخ بوزيتات يوني إذا حدا خبتي أشيك يرزلو نقر نحر كوينو استيو كمزي نحدا سبسي كتعشو نحر لليخا نحدا تسألايخا مقتالا يدليكا محرادا يدليكا انتاي دا تعشو عنقرو عبون كله حرمازي خاتولو شعو تنفعي يتكوس حجي نحدا نفسها قن كتعشو نحر جمير كبع الخاي خات قتلها زلخ حجي برقيدنا حامودوسي يترف كم ناي منقستو قماناسي ناي حدا ودب قمانا خمان يبولون حجي منقستسي محور زلو قرص زلو وي حجي منقستينا مبال نفس معشاوي ناي نفس معشاوي نعب نسي زوس بلو زلخاسي بزح غزيري نعبنا تابرن بزح باس نيرو حجي منالوات حجي زو خزارب من كلخو بزح سبات ويكو بليو ግን እሱ حقيق نزارب كساب زي كالنا زعرن منقسقاس يلن كل عبطو زبحال ነገር يلن هقدف فلطنا يطباينا لعلو كله ግን طباينا بعلنا نزاربولو نحرك إلنا ينا نعرن نخل حجي سبايسوم اتم سبات اتو مو بوليس مصيوم الله تاي زغورو بوليسيوم نحنا منغستينا يلو حجي سنبي دشعو انا وانت زيلكا بروباغندا زمسل زرباتات ميديا ززربسي يعشونا له اندحر كم انت تبقيسمكم قولوا واي نحنا سدتنياتات ابزي مثلنا استقنطتنا ترديقا اب هاجرنا زي طعمنا بزعق حتيتنا زلنا انصار انتي اب عدنا زلو سرعات نقال زلنا that's the reality انا كن منغستي خونكم ترديقا so اجي كم انت تبقيسمكم قولوا زلو I don't know بفلاي ممهر بين وفي مس كله خبرته مس كله زغورو عالسو እንዳ መስጎንጎ ولا እንዳ ሞጎስኩ ብዙሕ ግዜ ግን بفلاي ዛ መንግስቲና ብዙሕ ግዜ ይደጋግማይ ንኣብነት ንህግደፍቶም ተቃወምት ከምዚሎም ንሕና መንግስቲና ገለ ለዘረባ ምናልባት ጆክ መስሊ ግን ክትሪኦ ከለኻ ናብ ሓቂ ማለት ዘይኮናይስ ከም መንግስቲ ኮይኑ ዛ ዓይነቱ ዘራርባ ረአዩ أنا هقدف كم تقاوم كوينو كمان كريو زي ده الودابي لكع كم NSDAP ناي هتلر ودب كم ناس ناي سرعة نازي كمو زتخل كله ودابة خون يزد اللي هقدف هزبي زسنته سدرابيتات زبتنا جزاز عصوه حجر زبرسه ودابي حجي ولا خم تقاوم أي مالتكو حجي ولا بناته مرة لا دا تم تقاوم تخمزي لهم قلم اللي خبلو خلو أنا تقاوم معن خمز متكلال تردي خاني تقاوم مالتكوس عم منجستي زي أتوه ناي بوليتيكا تفلس سن حساب زلوه مالت امبر نور مالت هيكون هقدف قن نوري ناي نعانا خا هقدف كم تقاومتسي كم حمقات غيروي قلصنا ندحر نحنا نتقاوما يزبحال كم حمق نقلصن تلنا صبو هيكونن هقدف كم تقاوما كم ناي تقاوما زي كونس كم كخلكل زلوه ودابه حساب كندوينا هنسرح زلنا امبر توم نحنا منغست خوينا هنا خمسي نفس معشاو تراي نحد سب نزفقرو سب تتخكلنيا نفسي خاطر نغرو تتخكلنيا قموني خاطر نغرو نحد خطعشو تسعرو زدل حسب كا زي كونو تنغرومو انقرعو كله حرمازي خاطولو نفح بعل شعو تتوكيسو كطفالكاي نحد تفوتو ነገር كعبت دلغن تخسكسو تصهيو تستيو تخص تبولمبر زي كونو ግን ኮንካዩ ኢኻ ለሚን ኮሎ ራንሺ ኢኻ ንሐልካዮ ተቀይሮ ነገር የለን ግን ጌጋራ ዳ ጌጋ ተሐሳስባ ጌርካ አጉጉይ መንገዲ አጉጉይ አራዳት ተጎብሮት ዛዕበይ ነገር ነፍስኻ ተታላ ንሐርኪልካይ
زعابي حماق نفسها تتعلى نحركونك سيو تحد بزح جزء نحنا منقستينا زبل جيجار رادة أيو بزح جزء في فيسبوك ونكتشحفه في التنين كابزيز بقص أنا ولا مس بوليسي بأصل لو انتوا تمزون بوليس نحناكو منقستينا قبل سمعنا يوم قرن يسلز بولني بنداس وحتي تكا هو يا يقاتمي يا بزح جزء زرّيو حدا هابتي بزح جزء ممكن كان الرمو زلنا كايدا نحركو ينسي تمس بوليس زلنا زمدنا تقرم زلوا بسنا سرعة تقيد زلوا قال مالتي زدفع فوقها ناي بوليس علي توقعات كيلو أفريقيا قال ملزولو من الوقت كم بعلي تاو نجر نريو زرباتات علي كن زعابي نجر جن السوم عدهم سلزلوا إحنا هنحلوا زلنا كلنا مالتي هنحلوا زلنا أكايداي بس بوليس زلنا زمدنا هم برجعنا حمرو مالتي أيوة السويت تي زلوا مرداتا تي نبوليس كم تسأل حاجير كا مهاد كابتزم زعابي نتبتات ويوم كعري زلوا يا ما برجعنا حمرو. إذاعة إرينا صوت مستقل لإريتريا. عبد مصير راديو إرنا زلنا كبرات خطات مدب مسانا حونا سناي أسكدهم كابا بازل سنة حوي حجيتي ديفيتوتات نصبغ من نيوت نخالات كان معصاو نمعبال نقدمت نمسوقام الكات قلصت أنا حكا أبتينات كا تأمنولون تقسقسولون من قسقاسي خزاربت أنا حكا مالتيو سو جيجا خا بعد خان دحر زي تزاريب قال له كاب صلاي كترم كتصبي بالكان اسكي نابتي دقفتني سرعه كدف كنزارب زلو مر يا ناب برجن حمدو نعبالاتون زكاي زلو منقسقاسن كاب هذا حبا ايكونن مبزحتكم ويانكم ويانا زمولكم كما فتوصلا اجي كمي تملسلهم اسكبتي كماسي ناتكا كيف سبن كل شابتي قال لصخان دي وتصحفكم ببغلو نظام 10 غزي زيهم كو بويانه مويلم ويانا زل اخوهم يوم ومزحتهم تقراوتهم زيات راح خدسم 10 غزي حجي نزيع قرب ريتو تبني له كي تقرمسي كمزي كل غزي كان دي ابتحطو من ملاس قال من قدي نمصا نتي حقنيا نجر كتمون حرزي دليها كل غزي قال من قدي تمص اجي نتحطونا زي ملسو نحراب حزب ኤርትራ اسرالو نحريلنا تغاغيهم زنزن مراغاغص لنا خمزي اسركو بلنا لو حزب ኤርትራ حماقالو نحريلنا يومسي نو بزن صبو الله يم كبلو زلو من برسكم كمزيكم كبلو خلو ناي حسوتي حدا سبسي نعنا منتنا قيرنا كلن يوم تغاريهم سلازبولنا تغاري نخونا عدلنا رستلنا سلاز مرصنا يكونن ኤርትራውያን كنا انت سلاز تولدنا لينا حجي خمزي ኤርትራው مخانسي كمز فولي ነገር አይኮነን ተወሊድና لينا በቃ እንቀበለለና ترديخاني حدا غزي بزح ابزي حصر غزي سي زومبرغنا حمدو زي تغاري يخون غلمله غليلهم حجي ناي انا جرمن زيغنت اوصا بيلا سمع لي ኤርትራው مخانسي فولي ነገር አይኮነን حجي نا جرمن زيغنت አለን ምሽ جرمن ግን ቅጥዕታት አማሊካ ውሰድ ይሎም ንቡ ወሲደ አብ ኤርትራ ግን ስድራ ቤተይ በሙሉ ወዘለዎ حدي زلوا سدراي بمولهم نزا هاجر ناس عن موصا زتخفل يوم حجي حطو زله زحاتتكوس ኤርትራዊ يكون كان مبال بقى نتي حطونا خملسو سلا زيدوليهم دامبر حنا ኤርትራውያን ስለ ዘይኮንና ይኮንናን ወኳዳ ገለገለ መሪሕነትና ሞ አንድ ዓዲዮም ተጋሩ ዝባሃል ከይቀርቡና ዝብልዮ ከይትሞጽና ተጋሩ ዝባሃል ንሕና ጉዳይና በዓልና ኣለና ጉዳይኩም ግበሩ ዝብልዮ ስለዚህ ጥራሕ ዘይኮነ ሰናይ ሓወይ እጂ በኻል ወገን ቃ ነው ንሕና ተጋሪና ፍንጫሕ መሰንገልናዮም ተቃሊስና ንስርዓት ግደፍ ከነጥፍ we are ready ዝብሉን ሰሚዕ ኣለኹም በዝነ
حجي مو حجي نتي هكدف دقافاي دامو آيات عمولون كم مخبر كله وعزيهم دامو مس ويانو غينا خنبلينا ولا يتو قالنا هبهم ولا بزن نأتوهم زبل بزح زربات هتسمعها هو حجي انتهي مثلا كايوني كم برجيد نحمدو كوينو كان بتكال درجة وبمرحلة درجة استوهبه يلن والكسبة ذهبوا رئيتو اللي نعتم رئيتو برجيد نحمدو كان كم استراتيجي من الوقت تحيل تسلا زي الحجي كان زارو اللي نخيل نمبر مستي دي اف ساري حسي إسياس كالي إن حريلو عقم هبكاي من حزب إرترا 3 عامت كنا تخيلو كندزي هقدف زصنوت هيصنتن 2 عامت كنا تخيلو اي صنتن كنا تايتفون انتاي داي كم سرعت هقدف زبله بس مراس حسيب كايلو سكرو حسيب كايلو يحزا كامو حراي مود ازو كن اب سرحادي اب قلب دوب زوزع سرعت راي زطفو حزب إرترا نحر ولا ابستاتيكس نحر كيدناسي تزعبي زطفو سرعت هقدفي سلازي نزي سرعت هقدفسي مزخونه يكون حيلي أبي عقمي هلونا نمبر عقمي أينبرنا نمبر أنا مستديف هيكونن مزخونه يكون حيلي لناي حزب إرترا ربحاي إذا سرعت زي جزال تسرح زفرس سدرا بيت زصنت عد زطفء صره هاجري نصره هاجر زخونه سب نصره هاجر زخونه سرعت مزخونه يكون تحبابيرك مطفا إذا ناي قالس استراتيجي نبورك أيو عقم تزهلونا نيرنا بحق يزلك هذا بس مستقر خوينا سي مش مسما سمحار خوينو انصارو ميقالس نيرو مال خامسهم خوينو انصار جبهه تقاليسو ስለዚህ نحنا عقمي ስለዘይ ነበረና እዩ تعدل تحليفنا عدل تخسيرنا يوم برعقم تزهلونا ونحزب إرترا خابت زموتو لاعله خموت هيكل ካብ ዝኩሉ ባሕርና ብሳህራን ዝጠፍአ ካብኡ ላዕሊ ኣይመተን ነይሩ زعابي يكو أبيت ما صرتو كندي أبز النظارة من هلا نسانسي كندي هزت أفعله كندي من سيت أفعله بس كل زوج يزول من سيسي كل خم الله سدي نير تراكو إذا موتاتنا تردي كاني توم تسووسي أوكي تسويهم نحنا جن نير ترا موتاتنا زوم سدت وتينا زلنا كندي كمان يا خم الله زو كل من سي هجي نير ترا ندحنا تالكاس بقى بزخونة يكون واقع إسياس ملاي تزبلت أتراجع كونس أنا تأنكو مرجعات تأنكو مفتعية خماني الصخب نقول له خجن تخكل سجاتات اللون يكونن سجاتات جن كوفي الكاخا نسب نو مساهم ما يسرحني يكون كان تقولهم بحر عدل يراقبون يروم تجارم بر وي تي دي اف تزخدو نإسياس تزسعرون يروم كان تزخدو يروم تاينا خنبل عدنا قدوفلنا عدنا وصلنا نحن له نو اوكي نحبار صلال لنا هو نحنا نسخم ممكننا نعونو ليو نسخم عندكم سلام تنور احنا عندنا سلام برزي تخون زلو استراتيجي ምናልባት ተጋሩይና ገለመለ ዝብል ግን ምናልባት ናይ ምናልባት እዚኦም ቶም ስነሰብ ዝተማሃሩ ወይ ወንቶም ብዛዕባ ታሪኽ ዝተማሃሩ ምናልባት ኤርትራ ዘሎ ትግርኛ ናብ ትግራይ ዘሎ ትግርኛ ናይ ሓባር ናይ ብሄራዊ መንነት ኣለዎ ኢሎም እዮም ዝኣምኑ ንዖም ይገድፈሎ ማለት እዩ ከም ዳሽሙ ግን ኩልና ኣብዛ ዘላ ኤርትራ ዝተወለድና ዝዓበና ዝበዝሑ ኸማነይ ሳዋ ዝወረዱ ሃገራዊ ኣገልግሎት ዝፈጸሙ እዮም ምናልባት ከምዚ ኸማይ ዕድለኛታት ወላ በላሕቲ ክንብሎ ተጥሒዞም ዝወፀ ገዲፍካ ማለት እዩ ስለዚ ነቲ ቁኑዕ ሕቶና ምምላስ ስለ ዝተሰኣነ እዩ እስኹም ከምዚ ኢኹም ዝበሃል ማለት እዩ ተኻልእ ግን ንድሕነት ህዝቢ ኤርትራ ኢልካ ዝግበር ዘረባ ኣሎ ካልእ ከዓ ከም ምናልባት እውን ተልእኾ ናይ ህግደፍ ዘለዎም እውን ኣይሰኣኑን እዮም ንቃልስና ከዓ ናቑፉ ዝደልዩ ተረዲእካ ሰናይ ሓዊ ሕጂ ስለምንታይ ሓቲተካ መስለካ ኣብ መጀመርያ ኣብቲ ዝተኻየደ ስጉምቲ ናይ ብርጌድ ንሓመዱ ኣንጻር ስርዓት ህግደፍ ዝዳሎ ፌስቲቫላት ፌስታታት ብዙሕ ኣቃልቦ ተረኺቡሉ ኣብ ውሽጢ ሃገር ዝነብሩ ዝነብር ህዝብና እውን ዳርጋ ሞራል ረኺቡ ተስፋ ረኺቡ ነይሩ ደጋጊምካ ሕጂ ደዊልካ ክትሓትት ከለኻ ትሰምዖ ኣይኮግን ቁርብ የተሓሳስበና ኣሎ እንታወት እዮም እንታይ ዕላማ ስራሕ ቆልዓ ኮይኑ ገለመለ ብዙሕ ናይ ባሕቂ ብለካ ሾክት ከማንኩም ሰማዕኩም ይተጸበኹን ሓቃይሽ
نورمال ستلوت اسكابت وشت إخمت نيرو جن ولا بتدق خوينو زكاي زلو نتفتاتي 100 أمنولن زلو أبتوشت زلو حزب مالتي مزو كلنا ترقصنا تشكونا خمتايو زل عليك تحسب زي زتبلو زلها أنا بخفيل السما معلي زبط حكووني في اللي هبت مجمرات مسكلة جل سبات كن الرهب قلنا وش تعد زلوسي صبوا جبركم كم جبركم جل ملد حرجن نبي قصير خيزلو هو دخنبري يقوم كله خيلو مالتيو أنا خمس مثلاً تي على سنة جيجار ديت زهوجو زلو تي سرعة قدف بصنع يكتاتلو أم سلامو أبجله سلز وافر زلوا يوا دحراي نحدث بندحرا دونكر كايو أنت أروحي إذا خيد ندحر صايل كاسات قد قطول لها أنا قلنا حبوت عن دحر لك أسبوعتها أبتوتيو سخارمك كايز للندحر الكايو يوا نتب بترخوا اسكد حنفتنا خواني من فلت أيبل انتهيدا نتب تراسقيلو يتصمم حج السوي ندحر سب دونقور ندحر كوينو مالت حزب إرترا سادونكيروي كابسبنا انسسا أوريدو كم منشوا أبغدا قدي زنبر زول حزب إرترا لشيء اللي حب علم تقلل زتنت الحبرة سبي سلازي حدا نق حزي والحبرة سب كاب أنت أرجع رأسه خيد تتصبوا يأيو نحنا ونا حمقنا قال أبالات مرحنة زرعيو بزح علوتاو زخون نجار يزارو بيوم كسب حزب إرترا همزيو زبحال نجارات خيدم كله أنكا سرعة قدف أبتا إنترنت زي بالعدي قاقيلو شارو لي مزحات سبات بقى أنا كشت خمسة سمعنا أتخص خمسة لو قال كوش تعدد زارو بيز بلا كذا الله هو أنا سنبدي خبي مشيهم خبي إنترنت واقف كشت خمسة شاري اللي قالت بال حجزهم فلتو يمتنا يوتيوب زلوا أوريدهم قاريصهم ناب كل شارو لو حجت سب سنبدي دحراي كابزي تفلتو ملأخ تفلتو شيطان زبل حبرة سب النحر كوينو بتخكل ملأخن شيطان إنه كهمي يجرو من زون ولدنا التحاحيزهم ما يفلتن ولا أسكرحان ملأخن ديو قد أناني خبها لجبوني روجن شيطان مريتو شيطان عاوز راح عنده تسرح خاء دكون دات أنا كابز زخف من هزبير ترى كم تصير كأني أبزخون يكون تركني روم قبض نيروم طليان نيرو إنجليز نيرو درج نيرو حيل سلاسة نيرو كل عينة نورتات عينة برا جزاي تعطون صدر بيت كندز زلوا يسأنتون سرعة قدف جن كل عينة نورتات كل عينة قفعتات جيرو زبير تراجن أنت نحات قريلو أنت فريحو أنت جاجو أكل طفعته غينو له تزوج هيك كان نجار كاسيو نحنا عينا ردو منينا تكلات هزبنا عينا إحنا نقابلنا درجة تسفى زورتنا هوني يسمعني زعبي خنقبر زل الناسي أنا كدول من كل حسي أتليس أبزله من قصاصات ولا بحبو بصور من قد جرس كرد في التنية خمس جيرنا أخي باخرنا خمس جيرنا يوم قال ملي على أول ما يوم يروم خمس جيرنا يبلي حجي السوي زقود الخلا عديدا خمسين دي عقل زبل أول برجينا حمد خروج الله في جرم يعني كلا عديدا خمسين لا تنا حاول بيدا خمسين لنا قال له بالخلا وأنت هردوا منعم ده زي ردينا يوم ده أتليس نولد خان صدرها هردوا ده زي تخلو كونكاسي كم يجري ده أموت حبرة سبت خاله هردوا نحناس كلنا لأن صدرنا نحرر ردينا بزح لو تخمد تخلي بزح لو تخمد زي جنسو ناتنا قول له تعالوا يا تخرج اللون شيء حزب إرترا ግን أنا بزقات عم خبلو زدلي نحنا كاب فربر خازوز أنا كانزا خاز أنزانا تمالم سخاز نبرنا صبحون مسخن هلون ندلي أقات عم خوينا كن بلعي سب بلعي علامة بلعي رأي بلعي ولودو سلزمت أين حب نسدت كنوت مريض نمبر عدنا سلت سلأنا بخالق سلت تعصبنا يكوننا تعدي العلمان واجز خفلنا إنا إن فتوى إن نفكر عنا أبزغنا ناوون مملاس حرقوس قوس النبلون سلن فتوى نتصلوا نجار بس عكاية خاتم تبل يجنوري هاتو جبرة إحنا جن زغلو درجة فجف زغلو جويا عدنا سلن نفكرنا وعدنا سلن نتمتي زي أخبل دلي برجعنا حمودو إرترا وحيليو نا إرترايو نحزب إرترا لوطي فتحي كم تزك على الزلو حيلي إمبر ناي قانا يكونه ناي عصوبة يكونه
ኤርትራዊ ሓይሊ እዚኣ ክብል ደሊ إذاعة إرينا صوت مستقل لإريتريا ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ ምሳና ሓውና ሰናይ ኣስገዶም ካብ ባዝል ስዊዘርላንድ እዩ ዘሎ ሰናይ ሓወይ እዚ ትሰዶ ዘለኻ መልእኽትታት ዳይሬክት ናብ ውሽጢ ኤርትራ ዝመሓላለፍ እዩ ኣብ ውሽጢ ኤርትራ ዘለዉ ከዓ ኩሉ ሰምዑና ከም ዘለዉ ከበስረካ ፈቱ ዋላ መብራህቲ ትሃሉሲ ሓንሳ እዚ ብሓፂር ማዕበል እውን ይመሓላለፍ ይኽብለካ ኢለ ኦኬ ፅቡቅ እሺ ሓራይ ሕጂ ቁርብ ናብዚ መንእሰይና ናብዚ ደላይ ፍትሒ ናብዚ ተቃላሲ እንዲ ክመለሰካ ደሊ ሓንሳብ ገለ ነገር መንቀስቃስ ክጅመር ከሎ ሰብ ክትከስብ ዳ እምበር ክትከስር ኣይደልን ኢኻ ሓቀ እወ ትኽክል ክትበዝሕ ኢኻ ትደሊ ትኽክል ሶ ሓንሳብ ከይገረመኒ ዘይተረፈ ማለት እዩ ምናልባት ሕጂ እዚ ርእቶ ናይ ኩሉ ብርጌድ ንሓመዱ ወይ እቲ ኣብኡ ዘሎ ትእዛዝ ወይ ገለ ኣይክኾን ንኽእል ግን ካብ ሰባት ሰማዕኩ የዛረብ ዘለኹ ደርፍታት ንኣብነት ናይ ህዝባዊ ግንባር ዝነበረ ኮታ ሻዕብያ ዝበሃል ክጠፍእ ከም ዘለዎ ከሚሳት ዓይነት እሰማዕ ኣለኹ እስካብ ዘለካ ርእቶ ነገር ምክንያቱ ሲ ዝበዝሕ መንእሰይ ወዲ ሻዕብያ እቶም ተጋደልቲ ናይ ህዝባዊ ግንባር ዝወለድዎ እዩ እቲ ሻዕብያ ወይ እቲ ገድሊ ናይ ህዝባዊ ግንባር ዲ ዋላ ናይ ጀብሃ ዲ ገለ ታሪክና እዩ ፅቡቁ ንጥቀመሉ ሕማቁ ያዕንብሎ ከምኡ ደይ መሓሸን እንታይ ርእቶ ኣለካ ኣብዚ ዮኒ ኣነስ ሓደ ግዜ እቶም ዓያሹ ኣካላት ሕብረተሰብና ሳብዚ ፖለቲካ ዝርከቡ ኮይኑ ይስማዓኒ ንኣብነት ልዕሊ ኢሳያስ ዝዕሹ የለን እሱኻ እዩ ዘሎ መራሒ ሃገር ከምዚ ታሪክ ጎጥጊጥካ ኣይተኣልዮን ኢኻ ማለት ንፍተዎ ንፅላዮ ሕማቆ ፅቡቁ እቲ ገድሊ ናትና እዩ ተሰውራ ናትና እዩ ዋጋ ዝኸፈልና ባዕላትና ኢና ዝተሰዋና ንሕና ኢና ኣብቲ ምሕንኳሉ ምኹላፉ ወይ እውን ምብልሻው ኢሳያስ ብናቱ ጉጅለ ዝለዓለ መሪሕነት ተፃዊቱ መወዳእቱ ከዓ እሱ ተዓዊቱ ንሕና ይተዓወትና ሕጂ ንሕና ስለዘይተዓወትና ከም ወነንቲ ሃገርና ስለዘይኮንና ቃልሲ ናትናን ምባል ኣነ ቃል በቃሉ ዕሽነት እዩ ካልእ ዋላ ሓደ ክብሎ ዝኽእል ኣይኮንኩን እዚ ደርፊ ሻዕብያ ይትስምዑ ገለ ፅልኢ ኩሉ ግዜ ዝኾነ ነገር ፅልኢ ፍቕሪ ገለ ዶብ እንድሕር ዘይብሉ ዝኾነ ነገር ሕማቕ እዩ እሱ እዩ ሕጂ ሻዕብያ ብዙሕ ፅልኢ ኣብ ኢትዮጵያ ኣብ ንዓለም ንገለም ምሂሮ ይዕብየና ሕጂ ዋላ ንሻዕብያ ክንፀልኦ ከለና በቲ ሻዕብያ ዘዕብየና ዶብ ዘይብሉ ኣገባብ ዘይብሉ ፀላላ ኢና ንፀልኦ ሕጂ እቲ ክኸውን ዘለዎ ሲ ናይ ኣብነት ናይ ገድሊ ደርፊ ክንፅዮኖ ኣለና ክበሃል እንከሎ ንኣብነት ብዙሕ ጎንፂ ንክትገብር ዝደፋፍእ ስለ ዝኾነ ንዑ ንፀየኖ እቲ ናይ ኩናት ስነ ኣእምሮ ስለ ዝኾነ ንፀየኖ እንድሕር ተባሂሉ ፅቡቅ እዩ ክኸውን ዘሎ ኣይኮነን ግን ባዕሉኻ ኣርሓ ወያናይ ወሊዕካ እዚ ዝትብል እንደገና ካልእ ሰባት መፅኦም ኣብ ትማልብ ቃልሲ ዝነበሩ መፅኦም ሎሚ እውን ኣበርክቶኦም ክገብሩ እንከለዉ ዕብድብድ ምባል ዕግርግር ምባል ኣነ ኪኖ ምሕንኳል ካልእ ዕላማ ኣለዎ ይብልን ኪኖ ውልቃዊ ቅርሕንቲ ህልኽ ኣጀንዳ ዘይምህላው ኣዕቢኻ ዘይምሕሳብ ኣብ ዓበይቲ ጉዳያት ዘይምህላው ኮይኑ ይስማዓኒ ኣብኡ የእትዮም እዮም ከዳቕቕዎ ሰኢልካ ናይ ዘይተፀንዑ ኣጀንዳታት ናይ ዓበይቲ ዘይኮኑ ኣጀንዳታት ክገብርዎም ዝደልዩ ኮይኑ ይስማዓኒ ንኣብነት ብዙሓት መንእሰያትና ናይ ትግራይ ደርፊ ይሰምዑ ማለት ናይ ሻዕብያ ተፀይኖም ግድፎ ስለ ዝበሃል ዘሎ እቲ ናይ ትግራይ ዝሰምዕዎ ግን ሕረዶ ጉመዶ ሰጋር ከምዚ ገይሩ ቀርሰሞም በሎም ገለመለ ዝብል ሕጂ ኣነ ኩሉ ግዜ ይግረም ማለት ክንፅዮኖ ዘለና ክበሃል ዘሎ ናይ ኩናት ስነ ኣእምሮ ናይ ሰብ እስኪ ንሕሰብ ንንበር እስኪ ንፅባሕ እስኪ ራእይ ሃልወና ዕላማ ሃልወና እሱ ይኸውን ዘለዎ እምበር ናይ ሻዕብያ ጥራይ ንፀየን እንድሕር ተባሂሉ ኣብ ናይ ትግራይ ከይዱ በሎ ቅተሎ ሕረዶ ዝብል እንድሕር ይሰምዕ እንድሕር ኣሎ ንዕወት የለና ሕጂ ብዙሕ ግዜ ዘሰምደኒ ነገር እውን እሱ እዩ በሎም ቀርሰሞም ሓረዶም በሎም ገለመለ ዝብል እንድሕር ናይ ትግራይ ይሰምዕ ኣሎ ሲ تا جغراف تراي يغيروا زلمبر سنا امراوي الرايو اي تغيرتن الله حجي قير اللون ولو زلناس سنا امراو اقاومو سبسي ببلو بحردو يكونن قالسه زبراح سو يكونن زدلنا يخون زل نير ومبر ناي شعبيا درفي تصين تبل اندحر ناي
ምናልባት ናይ ትግራይ ዝብል ዘለኹ ምናልባት ምስ ፅልኢ ገለ መለውን የተሓሕዝዎ እዮም ናይ ፅልኢ ኮነ እንታይ ደኣ እሳየ ዝፈልጣ እታ ትግርኛ እየ ዝኽእል ኣምሓርኛ ኣይክእልን እያ ኣነ ስለዚ ኣብታ ትግርኛ ክሰምዑ ከለዉ ግን ተመናእሰይ እሳየ እታ በሎ ግመዱ ሕረዶ ዝብል ቀርሶሞም ሃረሞም ሰበሮም ኣብራኾም ዝብል እዩ ዝሰምዕ ስለዚ እቲ ናይ ኩናት ስነ ኣእምሮ ናይቲ መንእሰይ ይቕየር የለን ስለዚ ኸ እዩ ሓደ ካብቲ ኣሰካፊ ወይ እውን ተኣፋፊ ጉዳያት ኣብዚ መንእሰይና ዘሎ ምናልባት ዝበዝሐሲ ብፅልኢ እምበር ብመፅናዕቲ ዝዝረብ ኮይኑ ይስማዓነኒ እሱ ኸ ደጋ ቃልስና ዝሓና ኩሎ ዘሎ እሱ ጥራሕ ዘይኮነ ሰናይ ሓወይ ንኣብነት ብኤምባሲ ናይ ኤርትራ ዝዳሎ ፌስቲቫላት ጠጠው ንኽብል ኣንጻሩ ጠጠው ክትብል ከለኻ ይርዳእኒ ይቕበሎ ኦኬ ምክንያቱ ኤርትራን ፌስቲቫል ኢሎም ክፅሕፉ ከለዉ እሞ ንኩሉ ኤርትራዊ ዘይውክል ክኸውን ከሎ እዚ ሕጂ it's a crime ተረዲኻኒ ኣንጻር እዚ ጠጠው ክትብል ከለኻ ኣነ እውን ጠጠው እምበልኩ ብሓፂሩ ውልቀ ሰባት መፅኦም ኣብዚ ክፃወቱ ከለዉ ንኣብነት ደረፍቲ ተዋሳእቲ ገለ ኣንጻሮም ክትስእ ከለኻ ማሲ ፌስቲቫል ዘይኮነ ዋላ ኣብቲ ደላይ ፍትሒ ኣይሃለዉ እዚስ ከመይ ትሪኦ እስከ ብዓይንኻ ዮኒ ገለ ካብቲ ሕማቕ ተርእዮታት ኣባና ዘሎሲ ከምዚ ክሳብ ጥምቀት ከማነይ ንዓና ከየፍቀድኩም ኣይትገብሩን ኢኹም ዝብል ኣረኣይ ኣረአ እዩ ሕጂ ጥምቀት ኢሎም ናይ ህግደፍ ጉዳያት ዝገብርዎ ስለ ዘለዉ ምናልባት ገሊኡ ትቕበሎ ኢኻ ግን ገሊኡ ዋላ ኣብ ውልቃዊ ህይወት ናይ ሰብ ክንኣቱን ከለና ግን ኣነ ይስከፍ እየ ንኣብነሲ ሕጂ ደኣ ነጋጣሚ ወይኒ ድሕሪ ክንደይ ልማዓንቲ እታ መደብ ስለ ዝኾነት እያ እምበር ንኣብነት ስዊዘኒኖሲ ናብ ስዊዘርላንድ ክመፅእ ተባሂሉ ኣሎ ሕጂ ከነዕፅዎ ኢና ብዝብል ርእይቶ ብዙሕ ኢልና ምናልባት ከም መሪሕነት ዝተባህለ ንጎኒ ገዲፈ ዋላ ከም ባይቶ ተዘራረብናሉ ንጎኒ ገዲፈ ኣነ ናተይ ዘለኒ ስግኣት ግን ናይ ብሓቂ ይፈርሕ ኣለኹ ምክንያቱ ስዊዘኒኖሲ ኣብ ቃልሲ ስለ ዘየለ ምሳና ስለ ዘየለስ በቃ ጠቕሊሉ ጠጠው ክብል ኣሎ እንታይ መረጋገፂ ኣለኩም ናብ ህግደፍ ከም ዝኸደ በቃ ህግደፊ ስለምንታይ ስለ ዘይቃለስ ምሳና ዘይቃለስ ስለ ዝኾነስ ህግደፊ ኢና ንሪኦ ዝብል ኣረኣያ ሓደገኛ እዩ ትማሊ ህዝባዊ ግንባር ብሓይሊ ተቃልስ ነራ ዓማፂት እያ ገለመለ ትብል እንዳበልካ ባዕልኻ ንሰባት ክቃለስ ኣይደልኒ ህይወተይ ክመርሕ ንዝብሉ ብሓይሊ ተዘይመፂኹምና ብደናጉላ ክንኣትወኩም ኢና ምባል እዚ ቃል ብቃሉ ሽፍትነት እዩ ምልካውነት እዩ ዕሽነት እውን እዩ ሕጂ ስዊዘርላንድ ሲ ከም መንግስቲ እንታይ እዮም ክርዩና እንታይ እዮም ክብሉ እንድሕር ሓደ ተዋሳኣይ ኮይኑስ ናቱ ውልቃዊ ነገር ክገብር መፅዩ እንድሕር ከልኪልናዮ እዚኦም ዓመፅቲ እዮም ንዕና እውን ኣስጋእቲ እዮም ክበሃል እዮም ንኣብነት ፔካካ ዝበሃል ነይሩ ናይ ኩርዲ ውዳበሲ ኣዕፅዮም እዮም ከም ቴሮር እዮም ኮይኖም ሕጂ ብርጌድ ንሓመድ እሱ እዩ ንኣብነት ኣብ ባዝል በኣምሆይ ኣኼባ ኣውፂርና ሽዑ ኣጋጣሚ ናይ መሪሕነት ኣኼባ ነይሩ ካብኦም ፖሊስ ደው ኢሎም ንዓይ ኢሎም ንሕጂ ቀልጥፍ ክንዘራረብ ኣለና ሰዓትን ፈረቃን ዲጉ ኢልና ተኻቲዕና ንሕና ከምኡ ይኮንና ኖ ንዓና ከይሓበርኩም ብርጌድ ንሓመዱ ዝበሃል ብዙሕ ምስ ባእሲ ምስ ፖሊስ ምስ ኤርትራውያን ስለ ዘለኩም ዝኾነ ነገር ትገብሩ እንድሕር ኮንኩም ፖሊስ መርሚርና ዓቕሚ ሰባት ዳሊና ኢና ኣኼባ ንገብረልኩም ሕጂ ረኣዮ ብስጋት ንርኢ ኣለና ማለት እዩ ሕጂ እንድሕር ናብ ውልቀ ሰባት ኣቲና ክንጠጠው ከነብል እንድሕር ኮይንና እዚ ንዓይ ገበን እዩ ኣነ ምናልባት ኣብዚ ካይዳ እዚ ክንበፅሕ እንድሕር ክኢልና ጠጠው ኢልካ ምሕሳብ ክመፅእ እዩ ንዓይ ብርጌድ ንሓመዱ ይኮነን ሰሪሑኒ ወይ እውን ብርጌድ ንሓመዱ ይኮነን ንሰናይ ተቃዋማይ ገይርዎ ወይ እውን ዘለን ፖለቲካዊ ርእይቶ ብርጌድ ንሓመዱ ይኮነን ኣስር ይፅለይ ኣነ እዚ ኸማይ ኢና ብርጌድ ንሓመዱ ፈጢርና እዩ እንድሕር ብርጌድ ንሓመዱ ግን ውልቃዊ ናፅነት ዘየፍቅድ እንድሕር ኮይኑ እንድሕር ኣብ ውልቀ ሰባት ኣቲኻ ዝግበር ነገራት እንድሕር ከይዱ ግን ንኢሳያስ ተቃወምናዮ እኮ ኣብ ውልቀ ናፅነትና ስለ ዝኣተወ እዩ ካልእ ዋላ ሓደ ኣይኮነን ትማሊ ናብ ትግራይ ክወርድ ከሎ ዓማፂ ኢሳያስ ሰራዊት ኤርትራ ዓመፅ ዝገብር ኣሎ ክንብል እንከለና ካልእ ዝተፈለየ ሰብ ስለ ዝኾነ ይኮነ እንታይ ዓመፅ ዝገብር ስለ ዝነበረ ዘይዓዱ ዘይርስቱ ግብት ስለ ዝነበረ እዩ ናፅነት እንዳማቱ ይግህ ስለ ዝነበረ ንሕና ከዓ እንድሕር ሰባት ክቃወሙ እንድሕር ክኢሎም ግርም
كقاوم انت زي كيلوم جن ندحر نحنا هيوتنا خنمرحنا ندحر لهم صقم يقول هيوتهم يمرحوا ازينا انا زي دقيفكم جن هقدفيكم مبال نهقدف يخربحوا برجينا حمدوس نتزل عقم كمان كتقموا لي كاله نتزلنا عقم كمان كنتقموا لي زي كالنا سوزنينو زغرم ነገር ሲ ትዞምጾ ዘሎን ንስዝኒኖ ትግደፍ ኣይኮነን ኣባልና እዩ ኣባል ብርጌድና ሓመድ እዩ ኣባል ብሩህ መጻኢ እዩ ተረዲእካኒ ሕጂ ነዚ ሰብ እዚ ከም ኣነ ከም ብውልቂ ፈልጦኒ ግን ከምኡ ምዃኖም ሰባት ይዛረቡ ነይሮም ሕጂ እንድሕር ምስኡ ይሰርሕ ኣሎ ስዝኒኖ ሲ ቀጥታ ኣይኮነን ህግደፍ ተቃዋማይ ክኸውን ምናልባት ዘሎ ፖለቲካ ኤርትራ እኮ ኣማራፂ ስለ ዘይብልና ኢና ዳኣቲና ዘለና እምበር ምቹእ እኮ ይኮነ ተቃዋሚ ትኾንካ ሓደ ሕድካ ርእይቶ ትውሃብ እንከለካ ሲ ኣነስ ከምኡ ብባህረይ መጣቂዒ ይኮንኩን ናተይ ዝገልፀኒ ባህሪ ኣሎ ዘይቀበሎ ዘይኣምነሉ ዋላ ባኼባ ፈልጥ እዮም ኩሉ ግዜ እንድሕር ኮይኑ ሰናይ ኣብዚኣ ምናልባት ተፈለየ ርእይቶ ክህልወካ እዮም ዝብሉ ሕጂ እንታይ ክብለካ ደልየ ናተይ ፍሉይ ኣረኣያ እንድሕር ነቲ ናተይ ክብሪ ዝግህስ እንድሕር ኮይኑ ብርጌድና ሓመዱ እዚ ጠጠው ኢልካ ምዝራብ ከድሊ እዩ ጠጠው ኢልካ ምሕሳብ ከድሊ እዩ ኣይተቃወመን ባይልካ ከነዕፅዎ ኢና ጠጠው ክነብሎ ኢና ምባል ጌጋ እዩ ንኣብነቶም ፊልም ክሰርሑ ተዳልዮም ዘለው ዝበዝሑ ኣባላትና እዮም ኣባላት ብርጌድና ሓመዱ እዮም ኣባላት ብሩህ መጻኢ እዮም ስለዚ ምዚኦም እንዳሰርሖም ከሎ ግድን ማልኡ ክፍልጥ ኣለዎ ምሳና ተዘይኮይኑ ጸላኢና የምባል እዚ ናይ ኮሙኒስት ተሓሳስባ እዩ እንድሕር ምሳይ ዘይኮንካስ ጸላኢየ ኢኻ ዝብል ናይ ኮሙኒስት ተሓሳስባ እዩ ኣብ ብርጌድና ሓመዱ ከዓ ቦታ የብሉን እንድሕር ብርጌድና ሓመዱ ከም መሪሕነት ይኹን ዋላ ከም ውዳብ እንድሕር እዚ ተሓሳስባ እዚ ክስርፅ እንድሕር ኮይኑ ግን ሃገርና ጠንጢና ዝወፃና ኮ ናፅነትና ስለ ዝገሃሰት እያ ስለዚ ናፅነት እንዳማቱ ዝግህስ ውዳብ ክኸውን ድላ የብለይን እዚ ናተይ ርእይቶ እዩ ስዝኒኖ ሲ ህግደፍ ነይሩ ተዝኸውን ሲ ኢትዮጵያ በፂሑ ካምፓላ በፂሑ መፂ ነይሩ እዩ ስለዚ ኤርትራ ማእተወን ነይሩ ግን ኣያተወን እንድሕር ውልቃዊ ህይወተይ ክገብር እየ እንድሕር ኢሉ ኣነ ከነኽብረሉ እየ ዝደሊ ኣነ ክንቃወሞም እንደሊ ህግደፍ ንዕኡ ገንዘብ ዝኣቱ እንድሕር ኮይኑ ናይ ህግደፍ ፕሮፓጋንዲስት ኮይኖም ኣብ ኣዳራሻቱ ዝኸዱ ንተቃውሞ ዘናእሱ ንብርጌድና ሓመዱ ዘናእሱ ዋላ ብውልቀም ክገብሩ እንድሕር ደልዮም ኣነ የፍቅደሎም ምናልባት በዓል ኢሳያስ ደበሳይ ሲ ኣንዳዕዲዖም ኣንጻር ዝመንእሰይ ጠጠው ዝበሉ እዮም ዋላ ብውልቂ ክገብሩ እንድሕር ኮይኖም ነቲ መንእሰይ ፕሮፓጋንዳ ክሰርሕሉ ክናእስዎ ኣይፍቅድኒ ጠጠው ክነብሎ ኢና እንድሕር ውልቃዊ ሰባት ኮይኖም ግን ኣብ ፖለቲካ የለና እንድሕር ኢሎም ግን ኣነ ከማን ዋላ ነቶም ህግደፍ ዘለው ካብኡ ንሕና ካብ ናይ ህግደፍ ኣተሓሳስባ ወፂና ናይ ህይወትና ክንመርሕ ኢና ኢልካ ከነግድፎም ንኽእል ኢና ንስርዓት ህግደፍ ናባና ብምምፃእ ጥራይ ኣይኮንናን ክንቃለሶም ዘለና እንታይ ዳ እዩ ካብኡ ወፂኦም ካልእ ህይወቶም ክመርፁ ከም ዘለዎም እሳ ክንገብራ ክንክእል ኣለና ኣይኮነን ግን ብርጌድና ሓመዱስ ኣባላቱ ከማነይ ብፅቡቅ ክንሕዝ ከማን ኣይከኣልናን ኣለና ትውዳብ ሓድሽ ስለ ዘሎ እዩ ርዲካኒ ሕጂ ኩሉ ምፃእ ናባና ኩሉ ይምፃእ ናባና ሲ እኹላስ ንጥበባውያን ኣለዋና ኣለውና ኣዴታት ኣለዋ ኣቦታት ኣለዎ እንድሕር ናይ ውልቅ ናፅነት ዘይንቕበል እንድሕር ኮይና ክቃለስ ኣይደልን ኢሉ በቃ ፀገም የብሉ ኣይቃለስ ስለዚ እዚ ከምዚታት ሓደ ኣዝዩ ተኣፋፊ እዩ ብጣዕሚ እዩ ዘፍርሐካ ናባና ስለዘይመፅእ ከም ተኣሽሙ ይገለ ምባል ሲ እቲ ኮሙኒስት ብታሪክ ጥራይ ንፈልጦ ምሳይ ተዘይኮንካ አንፃረይ ኢኻ ዝብል ኣብ ብርጌድና ሓመዱ ክሪኦ ከለኹ ብጣዕሚ እየ ዝፈርሕ ፈርሕ ጥራይ ኣይኮንኩን ደኸምበር እቲ ዴሞክራሲያዊ ተሓሳስባስ መወዳእትኡ ኣብ ግብሪ ክውዕል ትብል ኢኻ ስብኣላ እሱ እዩ إذاعة إرينا صوت مستقل لإريتريا عبد مصي راديو إرينا ينزلنا كرة تحت مدب مسانا حاونا سنة يسقدم هايلة كبازل سويسرلاند يدو صنيحو سنة حوي تن خفلتن دلخو حتتات توكسيني زيني نيران بشم كلهم تحت دمص راديو إرينا نكا قلت وين كابز مصيخه حسابك تكافلنا بقى بتعمي حقوس مسكنا كافتو جلز رسع كوتلو زبحالتلو كتمحلل فود الملقت اندحر لك خوينو تا مايكروفون نباها قدفا تفضل مجمرة يوني نسخة مسارحتها يمسجن قال نيش تيكبل إذا هو تصنحكو ناتي والكاوري تيو ناتنتي كأخبر اللي
يحتت ካልእ ምናልባት ብርጌድ ንሓመዱ ከም ኣወዳድባ ክዛረብ ንኣብነት ኣብ ስዊዘርላንድ ብካንቶን ወይ እውን ብዞባታት እዩ ዘሎ ኩለን ዞባታት ከክልተ ወከልቲ ይሰዳ ንኣብነት 17 ዞባታት ኣለዋ ውዳበ ዘለወን ማለት እየ ንሶሜን ባይቶ ኣቂሞም ከክልተ 34 ማለት ካብቶም 34 7 ዝኣባላታ ፈጻሚት ሽማግለ ኣቂምና ኣለና ማለት እዩ ሕጂ ንሕና ከም ግዝያዊት ኢና ዘለና እሱ ክቅፅል እዩ ንኣብነት ዋላ ኣብ ጀርመን ከምኡ እዩ ዘሎ ኩለን ከተማታት ነናተን ውክልና ሰዳ እተን ቶም ወከልቲ ከዓ ከም ባይቶ ይቆሙ ባይቶ ከዓ ናቱ ፈጻሚት ሽማግለ ወይ ካቢነ ሚኒስተር ከምኡ ሕሰቦ ከምኡ ገይሩ እዩ ብርጌድ ንሓመዱ ዘሎ እንደገና ተን ሃገራት ከዓ ነናተን ከክልተ ሰባት ሰዳ ሽዑ ብግሎባል ደረጃ ከዓ ባይቶ ይቆውም ናቱ መርሕነት ከዓ ይመርጽ ማለት እዩ ሕጂ እዚ ዓይነት ቅርጺ ዘለዎ ብርጌድ ንሓመዱ ካብ ተራሰብ ብገስ ተራሰብ ኣብ ከተማ ውዳብ ኣለዎ ከተማ ዲ ወይ እውን ዞባ ከዓ ናታ ውዳብ ኣለዋ ተን ዞባታት ኣብ ሃገር ዘለዋ ከዓ ብሃገር ደረጃ ባይቶ ይቆማ ናቶም መሪሕነት ኣለዎም ነታ ሃገር ዝቆጻጸር ነታ ሃገር ናይ ስርዓት ህግደፍ ዳንኬራ ጠጠው ዘብል ማለት እዩ ብግሎባል ደረጃ ከዓ ከክልተ ሰባት ካብ ሃገር ተዋጽኦም መሪሕነት ዘቆምዎ ኣለዉ ማለት እዩ እሱ እዩ ብርጌድ ንሓመዱ ካልእ ንህዝቢ ኤርትራ ክብሎ ዝደሊ ብርጌድ ንሓመዱ ካብ ብርክኻ ዝወፀ ናትካ ውላድ ናትካ ዘርእዩ ናትካ ሕቶ እዩ ዘልዕሎ ዘሎ ህዝብና ንምንታይ ስደድ ንምንታይ ይዋረድ እዩ ኣብ ዝብፅሕና ዘሎ ናትካ እዩ ዕሰሎ ዕርዮ ብዙሕ ጉድለታት ኣለዎ ክእረም ዝኽእል እዩ ቆልዓ ብንእሱ ቆርበት ብርሑስ እዩ ዘሎ ኣይኣረገን ንእሽቶ እዩ ዘሎ ብርጌድ ንሓመዱ እንዳዓረና እንዳኣረምና ክንከይድ ኢና ንመሪሕነት ይኹን ኣባላት ብርጌድ ንሓመዱ ግን ብስነ ምግባር ዝተሃነፅና ክንከውን ኣለና ናጽነት ሰባት ነፍቅድ ክንከውን ኣለና ሃገርና ህዝብና ነፍቅር ኢና ነቲ ዘለና ፍቅሪ ዝያዳ እንደርዓሉ እዚ ትሕቲ ሃገራዊ ዝኾነ ስምዒታት ኣየርባሕናን እዩ ኣኩሉ ግዛይ በይኖም ሰርሖ ፖለቲካ የለን ሓማስየን በይኖም ሰርሕዎ የለን ሰራያ ቢሰርሕዎ የለን ብፍላይ ቶም መናእሰይ ብዕድመና ብግዜና ኣይንፃወት ጽባሕ ንግሆ ኢልና ዘይንመልሶ ኣዝዩ ወርቃዊ ዕድል ነጥፋ ኣለና ዝኾነ ኤርትራዊ መንእሰይ ክሓስባ ዘለዎ ተገደደ መፍትሒ ከምፅእ ኣለዎ ካብኡ ተሪፉ ሓለፍዩ ግን ሽግር ከይፈጠረ ጠጠው ክብል ኣለዎ እንድሕር ናይ ህዝቢ ኤርትራ ሽግር ፈቲሕና ጽቡቕ ክንፈትሕ እንድሕር ዘይክኢልና ግን ዘለዎ ናይ ህዝቢ ኤርትራ ዘለዎ ሽግር ልዕሊ ዓቐን እዩ ስለዚ ነዚ ልዕሊ ዓቐን ሽግር ኣይንወስኸሉ ፈታሕቲ ፀገማት ጥራ ዳኣ ንኹን እምበር ፈጠርቲ ፀገማት ኣይንኹን የቐኒለዮም